ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ገጣሚትን ጋዜጠኛን ይርጋለም ፍስሓ ተዓዋቲት ሽልማት ጆርጅ ኤልዘር 2023 ምዃና ፔን ኤርትራ አፍሊጡ። ሽልማት ጆርጅ ኤልዘር ንዝኽሪ ነቲ 1939 ዘይተርፍ መሲሉ ዘንጸላሉ ዝነበረ ካልኣይ ኩናት ዓለም ንምክልኻሉ ንኣዶልፍ ሂትለር ክቕንጽል ዝፈተነ ዮሃን ጆርጅ ኤልዘር ስሙ ጀርመናዊ ዝዕደል ኮይኑ ካብ 2001 ጀሚሩ ኣብ ነፍሲ ወከፍ 2 ዓመት ኣብ ከተማ ሙኒክ ጀርመንዩ ዝካየድ እዚ ንዕውት ወይ ዕውቲ 5,000 ዩሮ ገንዘባዊ ሽልማት ዝህብ ኣብታ ኣዶልፍ ሂትለር ዓመታዊ መደረ ዘስማዓሉ ዝነበረ እሞ ንምቕንጻሉ ፈተነ ዝተገብረሉ ዕለትን ኣዳራሽን ኣብ 8 ሕዳር ከም ዝካየድ ይፍለጥ። እቲ ሂትለር ንምቕታል ዝተፈተነ ስርሒት ዘይተዓወተን ጆርጅ ኤልዘር ምስ ተታሕዘውን ድሕሪ 5 ዓመታት ማእሰርቲ እንተተቐትለን እቲ ተበግሶን ትብዓትን ግን ዓብ ታሪኻዊ ቦታ ተዋሂብዎ ብኽብሪኡ ዝዝከር። ካብ 2009 ኣትሒዛ ንልዕሊ 6 ዓመታት ኣብ ኤርትራ ኣብ ማእሰርቲ ዝነበረት ይርጋለም ፍስሓ ዕለት 8 ሕዳር 2023 ኣብ ዝካየድ ወግዕ ስነ ስርዓት ተረኺባ ሽልማታ ክትቀበል እያ። ይርጋለም ፍስሓ ሽልማት ጆርጅ ኤልዘር 2023 ክትዕወት ዝኽኣለት ኣንጻር ኢዲሜክስያዊ ስርዓት ደው ብምባል ዲሞክራሲ ክነግስ ናይ ዘካየደቶን ተካይዶ ናይ ዘላን ጅግንነት ዝተመልኦ ቃልሲ ውፅኢት እዩ ንዝብል ቃል መመይቲ ሽልማት ብምጥቃስ ፔን ኤርትራ ኣብ መርበብ ሓበሬትኡ ኣስፊሩ። ቃል መመይቲ ብተወሳኺ ን6 ዓመታት ኣብ ቤተ ማእሰርቲ ብዝበፅሓ ኣሰቃቂ ግፍዕን መከራን ከይደነነት ኣብ ናይ ስደት ሂወታ እውን ከይተረፈ ብዝሓረነ መንፈስ ብግጥምታታን መደረታታን ኣቢላ ምስክርነታት ትህብን ፀኒዓ ትቃለስን ኣላ ምባሉ ጠቒሱ። ኣብ ርእሲ እዚ ዝሓለፈቶ መሪር ተመክሮን ገና ዘይተጻዕደ ናይ ቃልሲ መንፈሳን ንኻልኦት ብተመሳሳሊ ፀቕጢ ዝሓለፉን ዝሓልፉ ዘለውን ዜጋታት ዓለም ብፍላይ እኳ ደቂ ኣንስትዮ ዘበራትዕን ከም ዓብ ኣብነት ዝርአን ምዃኑ እቲ ቃል መመይቲ ኣዘኻኺሩ። ይርጋለም ፍስሓ ቀዳመይቲ ተዓዋቲት መሰል ምግላጽ ሓሳባት ሽልማት ፔን ኤርትራ 2019 ዝኾነት ገጣሚት ጸሓፊትን ጋዜጠኛን ምዃና ይፍለጥ። ኣብ ጉዳይ ሱዳን ብምትኳር ኣብ ኣዲስ ኣበባ ዝተጋብአ ፍሉይ ዋዕላ ዝነፀገ ብጀነራል ዓብደልፈታሕ አልብርሃን ዝምራሕ ሰራዊት መንግስቲ ኣብ ልዕሊ ዒላማታት ፈጣን ሓይልታት ናይ ነፈርቲ ደብዳብ ቀፂሉ። ኣቐዲሙ ኣብ ከባቢ እምዱርማን ከባቢ ዳር ኤስ ሰላም ብዘካየዶ ደብዳብ ነፈርቲ ብውሕዱ 22 ሰላማውያን ሰባት ከም ዝቐተለ ዝውቀስ ዘሎ ሰራዊት ዋዕላ ኢጋድ ኣብ ኣዲስ ኣበባ ዝተካየደሉ ዕለት እውን ተመሳሳሊ ደብዳባት ከም ዝቐጸሎየን መርባት ዜና ሓቢረን። ብ10 ሐምለ ኣብ ኣዲስ ኣበባ ዝተጋብአ ዋዕላ 4 መራሕቲ ኣባላት ሃገራት ኢጋድ ማለት ኢትዮጵያ፣ ኬንያ፣ ጅቡቲን ደቡብ ሱዳንን ኩናት ሱዳን ብዘተን ምፍትሑ ክልቲኦም ተጻረርቲ ሓይልታት ብኣካል ንምርኻቦም ዝዓለመ እዩ። ኣብቲ ብመሪሕነት ፕሬዚደንት ኬንያ ዊልያም ሩቶ ዝተካየደ ዋዕላ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብኣካል ክርከብ እንከሎ ጅቡቲን ደቡብ ሱዳንን ግና ብሚኒስትራትን ተወኪለን። ኬንያ ምስ ጀነራል ሓምዳን ዶጋሎ ወጊና ኣላ ብዝብል ኣቦ ወንበር ሉዓላዊ ቤት ምክሪ ሱዳን ጀነራል ሓምዳን ዶጋሎ ብፕሬዚደንት ዊልያም ሩቶን ዝምራሕ ተበግሶ ናይ ሰላም ሽምግልና ኢጋድ ከም ዘይቅበሎ ኣፍሊጡ እዩ። ኤርትራውን ጉዳይ ሱዳን ብሱዳናውያን ክፍታሕ ኣለዎ ካብ ዝብል እምነት ንዞባዊ ይኹን ኣህጉራዊ ተበግሶታት ከም ዘይትድግፎን ከም ዘይትሳተፈን ምርጋፃ ምክትልቲ ጀነራል ማሊክ ኣጋር ድሕሪ ናይ ኣስመራ ዑደቱ ገሊጹ። ኣብ ሶማል 30 ተሳፈርቲ ጽዕና ትጓዓዝ ዝነበረት ነፋሪት ኣብ ከባቢ ከተማ ሞቃዲሾ ኣብ ዝርከብ ኣህጉራዊ ማዕርፎ ነፈርቲ ዓደን ዓደ ከም ዝወደቐት ተሓቢሩ። እታ ብ11 ሐምለ ካብ ጋርወ ናብ ሞቃዲሾ ዝተበገሰት ንብረት መንገዲ ኣየር ሃላ ዝኾነት ነፋሪት ንምዕላብ ኣብ እትዳለወሉ ዝነበረት እዋን ዝወደቐትሉ ምኽንያት ዛጊት ኣይተነፀረን። ኣብ ተሳፈርቲ ዝወረደ ጉድኣት እውን ኣይተፈልጠን። ኣብ ዝሓለፈ ዓመት ኣብ 18 ሐምለ እውን 30 ተሳፈርቲ ዝፀዓነት ነፋሪት ካብ ባይደዋ ተበጊሳ ናብ ሞቃዲሾ ኣብ ተዓልበሉ ዝነበረት እዋን ተገምጢላ ከም ዝተባርዐት ይዝከር። ኣብ ተሳፈርቲ ዝበፅሐ ጉድኣት ድማ ኣይነበረን። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን